ኣብ 35 ምናምን ዕድመይ ክበፅሖ ልደሊ፣ ሰዚ ክበፅሖስ ይደሊ ኣነ። ኣብ ባዕለይ ልሪኦ ዘለኹ ነገር ማለት እዩ። በቃ ምሳሕ ሰዓት ምሳሕ በሊዐ ቡና ክሰቲ ተለኹ ሲ፣ በቃ ባንኪ ከይድካስ ኢልካስ ስምኻ ንገሮም እሞ፣ በቃ ልቓሕስ ክፈቕዱልካ እዮም ስምዒት ይመፀለይ። ኣነ በይነይ ድየ ከምዚ ዝና ባህላዊ ምግቢ ኣዳራሽ ክኣቲ ተለኹ ሳዕስዕ ሳዕስዕ ይመፅእ። እሺ፣ ብጣዕሚ ዘስሓቐኪ ዝሓለምኽዮ ሕልሚ እንታይ እዩ ኢሉ? ብናይ ባዕልኺ ድኽመት ንባዕልኺ ዝተጎዳእኽሉ ወይ ዝጎዳእኽሉ ኩነታት ነይሩ ዶ? ጥያቄ ታለንትኺ እንታይ እዩ? ሎማዓንቲ ፍልይ ብለለ ፕሮግራም ኢና መፂና ለለና። ቭሎግ መሳሊት ኢና ሒዝና መፂና ለለና። ካብ ሶኒ እስካዕ ዓርቢ ለሎ ግዜና ኣብ ስራሕ ምናምን ስለነሕልፎ ቀዳምና ለለ ታይ ይመስል ልብል ክነርእየኩም ኢና መፂና ለለና። መርሲም ትመፅእ ኣላ እያ። ኣሕና ሰዓት ጎበዛት ስለዝኾን ኣብ ሰዓትና ኢና ተረኺብና እኒና። መፅአኒ ኣብ ሰዓታ። ልገርም ስለ ሓሜት እያ ነይራ። ኣይደንጎኸይ። ካብ መዓዝ ዝበሃል እዚ? ልገርም ኸሲ ኩሉ ግዜ ስሳይ ኣቐዲማ ትመፅእ። ስኢላ እያ ትዕፍ እንተላ እያ እምበይ። ንስኽን ኢኽን ቀዲምኽን መፂኽን። ጀል ትግበር ትኽእል ኢኹም፣ ባይዘ። እና ከቢድ እዩ። ከመይ ነይሩ ቅንያት ኸይ? ኣውደ ዓመት ከመይ ሓሊፉ? ሓሪፍ ነይሩ፣ ንእሽተይ ርጉድጉድ የብልና። የብልና። ተመሊሱ። ኣቦኛ። በተለይ ራሄል። በተለይ ራሄል፣ በቃ። የፍልጥ እየ፣ by the way። ፍስስ። ኣመስጋኒ ዝኾነ ነብሲ እኒአዋና። ሎማዓንቲ እንታይ ዓይነት ፕሮግራም ኢና ሒዝና መፂና ለለና? ካብኡ ለለ እንታይ ይፀበዩ ልብል ነገር ንእሽተይ ንንገሮም እሞ። ብሙያ ክኾን ይኽእል፣ ብዝተፈላለየ ነገር ብቻ ኣብ ባዕልና ኢንቨስት ንምግባር ንምንታይ ኢና ምኽንያታት ንድርድር ልብል ነገር እናዋጋዕና ነይርና እና ሓደ ሓደ ደይ ንብሎም ስለሱ። ምስ ራሄላ ብቐዳማይ እንታይ ኢድና ላተኸራኸርና? ዝኾነ ሓደ ሓደ ግዜ ሲ ኣብ በይንና እሞ ይኾነ by the way። ብዙሕ ሰብ ሲ ዝኾነ ብልገብሮ ለሎ ነገር ሳቲስፋይድ ና ለይምዃን ነገር እኒኦና። ግን ኣብ ኢድና ብለሎ ነገር ሓደ ሓደ ግዜ ስንሕጎሰሉ ላኸኣልና ለስ ኣይንኽእሎ እኮ ኢልና ርእስና ስለለመናዮ ጥራሕ ምንም ለይንገብረሉ ኩነታት እኒኦና። ራሄላ መንጃ ፍቓድ ከውፅእ ኢላ እኒኣ። ኣነ ብጣዕሚ ብዙሕ ግዜስ ልምንታይ ምኽንያት ንድርድር ልብል ነገር ይገርመኒ ነይሩ። ምኽንያቱ ከምቲ ዝበልቶ መንጃ ፍቓድ፣ ዋና ክኾን ይኽእል፣ ኩኪንግ ክላስ፣ ብጣዕሚ ብዙሓት ነገራት ንሰርሖም ንደሊ ነገራት እኒኦ፣ ግን ካብዚ ገንዘብ ድብርቲ ማለት የውፀካ እዩ። ታይም ለለሃለየና ግን ብጣዕሚ ብዙሓት ምኽንያታት ንድርድርና። ልኡ ምኽንያቱ ኢለ ልሓስብ ኣነ በርግጥ ንባዕልካ ፕራዮሪቲ ለይምግባር ኢለ እየ ልሓስብ። ሞራልና ኣለ። ሰልፍ እሱ ጥራሕ እኮ ይኾነ መርሲ ወይ። ሕዚ ሲ በቃ ልረእየና ልምዝናይስ ግዴታ ቫኬሽን ጥራሕ ይኾነ ሰብ ለዝናንዮ ዶ? በርግጥ የዝናንየና እዩ እዚ ነገር እሱ፣ ግን በቃ ዓቕሚ የብለይ ኢልካ ምእማን። ሕዚ ሓመሳሲ ክንዲ ግዜ ንምሃር እኒና ንጀምር ምናምን ይብለካ ወሎ። ካብኡ ግንስ ኣይንገብሮይ። ልምንታይ በቃ እሱ ኢልና ንሰንፍ። ሞራል ኢለስ ባዕልናስ ደስታናስ ኣብ ኢድና እዩ እኒኦ። ዝበዝሕ ግዜ ከዚ ንኣብነት ኣብ እንትን ኢና ወደ እኒና፣ ከዚ ስራሕ እኒና ንጎ ተላዒልና ቢያንስ ኣክቲቪቲ እኒኣትና ኢና ንገብራ፣ ነገር ግን ስቲል ሕጉሳት ይኾንና። ዝበዝሕ ወጣትና ንያሽም እኒኣቱ ትምካር ኣይና፣ ደረጃና ከም ኢንካምና ዘይክመጣጠን ይኽእል እዩ፣ ኢንካምና ብዙሕ ዘይክኾን ይኽእል እዩ። ግን ተመስገን ማለት ሓሪፍ እዩ፣ ሓደ ሓደ ግዜ ኢሉ የሆነ ስራሕ ዘይብሉ ኮፍ መናእሰይ ዝበዝሕ ግዜ ኮፍ ኢሎም እዮም ንሪኦም ዘለና ወዶ። ግን ኣሕና ግን ወፂና እናተኢለ ስራሕ እኒኣትና፣ ግን ስቲል ሲ ሕጉሳት ኣይኮንናይ። ግን ሲ ኣብ ርእስና እዩ ዝኒኦ እዚ ነገር ወዶ። ክንሕጎስ ተደሊና ሲ እኽልቲ እያ። ብዛ ለላትና እንታይ ክሕጉሰና ይኽእል? ሃንቶት ክመፅእ ተሎማ ንባዕልኻስ ቢዚ ምግባር። እወ፣ ካብኡ ለለ እሱ ጥራሕ ኣይኮነ። ሕዚ ኣንሕና ምስ ዕድመኻ እዩ ሰብ ክወዳደር ልግብኦ፣ ምስ ዕድመኡ እዩ ዶ? ምስ ዕድመና ኣብ ምንታይ ዓይነት ደረጃ እኒኤና ኢልና ካብ ምሕሳብ እዩ ዝለዓበየ ነገርና። ብዕድመ ዋይዝ፣ ያውም ደሞ ጦርነት ምናምን ብዙሕ ነገር ኣጋጢሙና እዩ እኮ ዶ? ብጣዕሚ ፅቡቕ ኢና እኒኤና፣ ግን እሱ ኣይረኣየናይ። ኔጌቲቭ ነገሩ ጥራሕ እዩ ዝረኣየና እና ብጣዕሚ ፅቡቕ ስራሕ እኒኦ፣ ንፈትዮ ስራሕ እኒኤና ኩላትና። በብግዜኡ ለዓበየ ልኸድ ለሎ ስራሕ። ካብኡ ግን ኣብ 35 ምናምን ዕድመይ ክበፅሖ ልደሊ፣ ሰዚ ክበፅሖስ ይደሊ ኣነ። ኣብ ባዕለይ ልሪኦ ዘለኹ ነገር ማለት እዩ። እንትን እዩ፣ ሓደ ለለ ይመስለኒ ኣነ። ግን ሰልፍ ላቭ ለይምህላው እዩ። ንባዕልኻ ምፍታይ ማለት ሰልፍሽ ምዃን ኣይኮነ፣ ንባዕልኻ ምፍታይና ራስ ወዳድ ምዃን ዝተፈላለዩ ነገራት እዮም እና ንባዕልኻ ምፍታይ ትጅምር ተለኻ ግን ይግበአኒ እዩ እዚ ነገር እዚ ኢልካ ትሓስብ ኢኻ። ንባዕልኻ ለ ቅድሚያ ትህብ ኢኻና። ናጋ ከምዚ ዝገብር እያ፣ ኣይ ኔክስት በቃ ምናምን ንብልና ግን ኔክስት ለለ ኣይንገብሮ ዝኾነ ናጋ ናጋ ናኾነ እዩ። እሺ፣ እንታይ ትገብሪ ትደሊ ካብኣተ? ክገብሮ ክትገብሮ መንጃ ፍቓድ። መንጃ ፍቓድ ኣነ ለሃማኸ ብጣዕሚ ብዙሕ ግዜ ፕላን ሒዘዮ። ብሓደ በቃ ዘን ስሩ ቅርሹ ለናሃለየ፣ ታይሙ ለናሃለየኒ፣ ግን በቃ ካልኦት ነገራት ቅድሚያ ብምሃብ ምኽንያት ብቻስ ብዙሕ ተጓሂ ተቐሪ ኢለ ይሓስብና። ካብ ባዕልና ኢና ንጅምሮ፣ ግን ኣባና ዝረኣናዮ ስሕተት ላ እሳት ተመልከትና ትኽክል። ክስተኻኸልዎ እዮም ተመስጊና ላ ብንብል ኢና። ብሓደ ስሩ እዚ ፕሮሰሳት ኩሎ ብሓደ ኮይና ምስ ናይሮም ኢና እንደውም ትኽክል። ተመልከት። መን ኢና ሓሪፍ ኮይና ምንወፅእ? እዋ። መን ኢና ሰብና ወዳና ጋፅር ግን? ኣነ ምስ ሞት ኣብ ቆልዓ ክፈል ይመስለኒ። ቅድምና ኢንፎርም ንገብሮም ኢና ንለማመድ ተለና እና እና ሎማዓንቲ መዓልትና ኢና ክነሪኦም። እዋ። ብምንታይ ኢና ንጅምር? ምሳሕና ንበልዕ ኢና፣ ቡናና ንሰቲ ኢና፣ የሕለፈ ንበልዕ ኢና። ድኹም ከም ይልክል እኒአና። ጋዘክን እዮም እንዳኖ። ኤነርጂ ምስ ክምለስ ንእሽተን ምሳሕ ንብላዕ። ከዚ ጉዕዞ ላምሳሕ። ላምሳሕ። እቲ በሊ ርች እየ። እንታይ እንታይ እኒኦ ባ? ደረቕ መረቕ እስቲ ገለ ክትፈትዊ ትወርድ ጎረድ ቁርጢ ከረሜላ ጥረ ነገር ትፈታ? ደረቕና መረቕ ንእሽተይ ንእሽተይ ክኾን ይኽእል። እንዴ እንዴ ማለት ዋጉ። ኣይ ኖ ኖ ኣማውንት። ርብዒ ርብዒ። እሺ፣ ዶስ? እወ። ፍርቂ ማለት እዩ። እወ። ርብዒ ርብዒ። መረቕና እወ፣ ብጻዕዳ ማለት እዩ። ጻዕዳ መረቕና? እወ። ሬማ፣ ኣነ ቤኒ ድየ ከምዚ ዝና ባህላዊ ምግቢ ኣዳራሽ ክኣቲ ተለኹ ሳዕስዒ ሳዕስዒ። ሳዕስዒ ድማ በሊ። የለ ብስሩ የለይ። ዝቫይብ። ኖ፣ ግን ሓቂ ኢኺ፣ ኖርማሊ እዚ ና ትግራይ እዚ ቲፒካል የለ እዚ ባህላዊ ዓይነት ቫይባት ስለለለዎ። የሆነ በቃ እዚ ተራእይንዋ እዚ መፂኡ ክንመራ ሓሳብ ኩልና እዩ። ባህላዊ ኣዳራሽ ትርኢ ተለኻ እዞም ጭራታት እኒኦ ምናምን። ካብኡ ለቀደም ቆልዑ ኮይንና ነርና ኢና። በርግጥ ከምዚ ብዙሕ ግዜ ኣተውቲ ኣይኮንናን፣ ግን ኣውደ ዓመት ኮይኑ ወይ ዝኾነ ዝተፈለየ መዓልቲ ተነይሩ፣ እዚ ገዛ ገብረስላሴ ንእሽተይ ግዜ እየ ኣትየ። በርግጥ ቆልዓ ኮይነ ኣብዚ ዝኣተኹሉ ግዜ ግንስ ምሸት ምሽ ዝኾነ ቫይብ እኒአዎ፣ ዝኾነ ዝስዕስዑ ሰባት እኒአው፣ ግዛዕ ከይድካ ትስዕስዕ። ካብኡ ለለ እንታይ ድየ ዝገብር ነይረ? ኣብ ጎንና ዝኾኑ ምግቢ ዝኣዘዙ ሰባት ተነይሮም ማለት እዩ። ከይደ ካብ ናይ ቤት እንታይ ትገብሪ? ክበልዕ። ትበልዒ? እስካዕ ድመፅእ። እስካዕ ድመፅእ ማቆያ። በቃ ልቐደም በሉ ተታይላ፣ እዛ ኦፖርቹኒቲ ትጥቀመሉ እኒኣ። ወዲያ። እንደውም ኣነ ዝኾነ ግዜ ሃሞ ካብ ኣዲስ ኣበባ ዝመፀ ጋሻ ነይሩስ፣ ርኢኹም ምስ ጋሻ? ኣትየ። እምበይ ባዕለይ ኣትየ ፈትያ ምስ ጋሻ ኣትየ። ካብዞም ዝስዕስዑ ምናምን የለይ፣ ዝና ስቴጅ ፐርፎርማንሶም ወዲኦም ወሪዶምስ መፂኦም። ካብኡ ኣልዒልን ንዙ ካብዞም ሳዕሳዕቲ ሓደ መፂኡ። በቃ ህይወት ሓጎስ ካብ ደኽመኒ ሳዕስዒ ኣይፈልጢ። ብዙ ሳዕሳዕ ጭራሽ። እዋ፣ ማለት ሶም ኣይደኽሞም እዩ፣ ኦልሬዲ እንትን እዮም። እዋ። በቃ ብጣዕሚ እስካብ እንትን ንብል። ተሸሊምካ? ሳዕስዒ፣ እዋ፣ ተሸሊመ። ንክልቴና ተሸሊምና ምናምን። ብቻ ሓሪፍ ኤክስፔሪየንስ ዓይነት ነይሩና። ሳዕስዒት ሳዕሲዕኩም? ኣምሓርኛ እዩ ነይሩ። ኣምሓርኛ እዩ ነይሩ። ነይሩ። ትንፋሰይ እስካብ ልሞልቕ እያ። ትንፋሰይ እስካብ ትሞልቕ እያ ሳዕሲዓና። ብቻ ሓሪፍ ኤክስፔሪየንስ እዩ። ከም ዝበልኩዮ ግን ትኣቲ ተለኻ ኖርማሊ ዝመስዕሳዕና እንትን ብቻ ባህላዊ ድባባት እዩ ዝመፀልካ። ክልክ ደለየ ኣነ ለ። ናብ ባህላዊ ኣዳራሽ ኣነ ክኣቱ ከለኹ ኸ ሰብ ሜቢ ይቆፅርዎ ዶ ኣብኡ በተለይ ቀዲሙ ተፀኒሖምኒ ምናምን ኣብኡ ኣትየስ ዝምእላሻ በተለይ ሰፊሕ ስለ ዝኾነ። ስለ ዝኾነ። ኣነ ኣቲ ሲጀመር ደገ ዘወፅ እዩ። ዋ፣ ገዛ ገብረስላሴ ክጠፍእ ይኽእል እየ፣ ክድግ እየ። እውነት? ክድግ እየ፣ ማርያም። ኣትየስ ኣብኡ ሓሲኹ ይድ ክዝኹን ላይ ሰብ ቆላሕ ኢለ ኮምፓስ። ኣይ፣ ዝበዝሐ ሰብ ለኒእዎ። ሪኢኽዮ ሎ እንታይ ሃለሎ ይርደእኪ ምናምን እና ሓቂ ኢኻ መወና እንጂ። እሳ ንእሽተይ ተቸግር እያ። ጾም ለሃሊኸ እንታይ ደላለትኒ ነይራ ርሂላ? ዝኾነ ኖት ሒዛ ማለት እዩ። እንታይ እንታይ ኢና ንበልዕ ትለኒ? ካብ ደሚራ፣ ደሚራ። እንዲኹም ጽርግያ። ንስዕረት መእተዊ እኮ እዩ። 5860። እንታይ እዚ? ንወዳም ስዕረት ነገራት። ምሳሌስ ንወዳም ነገራት። ኦኬ። እንታይ እንታይ እዮም ኸዞም ነገራት? ብዙሓት ድዮም ሊስቶም? ብጣዕሚ ብዙሓት እዮም። ካብኣቶም ሓደ ግን ደረቐይ መረቐይ እኒአዋ። ኦኬ፣ በቃ ኸዛ ኣትሊስት ጀሚርና ኢና ማለት እዩ። ንስና ኣለና። ኣተና ኣማ ነገርና ንኸዳ ኢና። ኣብ ማእኸል እርግጠኛ እዛ ቅርሺ ተቋርፅ እያ። ኧረ ተቋርፀይ፣ ልኡል ኾን ማይ ንስኒ። 5860 ዓመት። ካብዚ ኢንቨስትመንት ላበልናዮ ነበርና፣ ሰልፍ ኢንቨስትመንት ኣብ ጾም ኢና ጸኒሕና እና ብልዑ ስተዩ። ዝሕዚ ላበልናዮ ነበርና፣ ንባዕልና። ንባዕልና። ዋይ፣ በዚ ሰልፍ ኢንቨስትመንት ክኾን ተሎ ላ፣ ከምዚ 1000 ዓመት ኣይኖር ኢሉ፣ ኖርማሊ ለለዎ ነገር ኩሉ ብሓደ ግዜ ለጥፍ ዓይነት ሰብ ለኒዮና። ብኸምኡ ለይኮነስ፣ ከምዚ ሕዚ ግን፣ እዚ ዝኾነ ዋላ ሕዚ ከቢድ መዓልቲ ለሕሊፍካ ተፀኒሕካ ኣብዚ ንባዕልካ መጨረሻ ትሽለም። መዓልቲ ዝኾነ ትሽልም። ብልዒ ዝኾነ ነገር ንባዕልካ ተሳኺዕካ ራሄል ወይ። ኣና ነገረት ንሲ፣ ከምዚ ትሪት እያ ነገር ትቐንያ ንባዕላ እስቲ በል፣ ዘይተነገረና ነገር። ወደሮ ኮር ኣጥዒምላ እዩ ነይሩ፣ ብጣዕሚ ሓሪፍ እያ ነይራ ማለት ተቆናኒና እዩ። ተቆናኒና። እወ፣ ግን ከምዚ ብለለካ ሲ ሰብ ምግባዝ ኢና ንፈልጥ እምበር፣ ንባዕልኻ ለ ደስ ዝብለካ ነገር ምግዛእ፣ ካሊእ እኮ ይኾን እዩ ባይዘው። ደስ ዝብለካ ነገር። ቸኮሌት ምብላዕ ትፈቱ ተኾንካ፣ ከይድካ ትገዝእ። ንምንታይ ሰብ እስካዕ ልገዝአለይ ይፅበ? እዋ፣ ዝኾነ ምግባር፣ እንድሕር ክዳን ዘይብልካ ኮንካ፣ ለለካ ብቻ ልጎደለካ ነገር ኣብዚ ሞመንት ግን ባዕልካ ክዳን ተጀሚርና ከቢድ እኮ። ወይ ኣነ እኮ ኣይገደልኩን ግን፣ በቃ ብቻ ደስ ዝበለካ ነገር ምግባር ማለት እዩ። እና ካብዚ ሰልፍ ኢንቨስትመንት ሓደ ለለ ሎማዓንቲ ይኸው ባዕልና ንእሽተን ትሪት ንምግባር ካብ ጾም ወፂና፣ በርግጥ ወዳ ምንቲና ጸኒሕና ግን ካብ ስራሕ ወፃኢ ኣይንጋነ ኣለና ኢሎም ኣናና። ኣዎ። ዝኾነ ተጋነና። ወግዕና ባዕሉ ስነ ስራሕ ጥራሕ ይኮይኑ እኒኦ ንጋነ። ኣዎ። ዝተፈላለዩ ወግዕና ንዋግዕና እዚ ዩቲዩብ ፕሮግራም ጥራሕ ኣይኮነ። ብዙሕ ስራሕቲ እኒኦና በብ ግልና ኣለና ዋግዖ ነገርና። ያ። እሱ ኣዋጊዕናስ በቃ ንፈላለ። ካብኡስ ምስ መርሲ በቐደማይስ በቃ ዲና ዓቢና ኣኒስ ቀደምሲ ልክ ንጫወት ኢልናስ ንጋነ ነርና። ተስታውስ ዶ? ካቶሊክ ኣለና። ብዙሕ ኩሉ ግዜ ኣፅሚምና ኢና፣ ኣፅሚምና ኢና። ኣነ ጓድላስ ተፈኻኸርቲ ኢና ነርና፣ ነጊረክዮ ዶ? ካብኡ እንታይ ድዩ? እወ፣ ቶፕ 10 ንወፅእ ነርና ኢና ምስ መርሲና። ሕዚ ሻውዓይ ሻምናይ ወይ ሻምናይ ታሽዓይ ምናምን ኣንሕና ኢና ተደራሪብና ንወፅእ ንደሊ እምበይ ሰብ ተኣትዩስ ይድብረና እዩ። ማርያምን፣ እ? ሕዚ ኣነ ወይ መርሲ ሻምናይ ትወፅእ፣ ኣነ ታሽዓይ ይወፅእ፣ ኣነ ሻምናይ ትወፅእ፣ እሳ ታሽዓይ ትወፅእ። እንድሕር ካሊእ ሰብ ኣትዩስ ዝኾነ እንትን ተኮይና ይድብር። ኣነ ግን ብነጥብታት እዩ ኣፈላላይና። ናይና ነባ ሲስተረይ። ትግልጦም ዘለና። ኣብ ካቶሊክ ቶፕ 10 ማለት ባይዘ ኣብ ካሊእ ቶፕ 5 ማለት እዩ። ብነጥቢ ምናምን ትፍላሊና ኢና እኮ። ሻምናይ ታሽዓይ ንብለክ ኣለና። ፖይንት 1 ኣፈላሊና ኢና ከምኡ ንወፅእ ነርናና። ኮምፒቲሽኑ it was high። ግዜ ነይሩ እዩ በርግፅ። ኮምፒቲሽኑ ሃይ ትምህርቲ ነይሩ። ሰይንሕመይ ድሓር ዳኣ እምበይ ዓለም ገዛ ተጠምዚዛ። እንታይ ድዩ ካሊእ ኸ ኣብ ህይወት ሲ ሎም ሎሚ ብጣዕሚ ሕዚ ሃይ ስኩል ዝኾነ ሰብ ኣሕዋተይ ምናምን ልምክሮ ሰብ ተሃልዩ ኣብ ሽዒትኡ ኮይና ኣነ ልሓስቦ ነበርኩስ ተማሂረ ጎዝ ተማሃርስ በቃ ሃፍታም ክኾን እዩ ልብል ሓሳብ እዩ ነይሩኒ። ትምህርቲ ልሓልፍ። ልተምሃረ ላበሉ ወለድና ንእሽተይ እዚኣ መንገዲ ስሕት ገይሩ። እንትን እዩ ኣጠቃቅሞ ትኽእለሉ እኒካ ምናምን ምምሃር ብቻ ይኾነ። ግን በርግጥ ኣነ ኣብ ኤኒ ፊልድ ይኾን ሰብ ክመሃር እኒኦ ኢለ ይሓስብ እየ። ክመሃር እኒኦ፣ ግን ግዴታ ስለልተምሃረ ስራሕ የግኒ ማለትም ኣይኮነ። ኣይኮነ፣ በቃ። ኣብ ሪያሊቲ ልረኣናዮ ነገርም እኒኦና። ግዴታ እዩ። ምሳሕና መፅያ። እሺ። እሺ። Thank you። እወ። ብልዒ ምን ያህል እንትና ጎበዝ ምዃንካ ፈልጥ ኢና። ወላ ብሬስ ይኾን ካልእ ትግጥምነስ ከይደ። ልሱ ኢልና ኮይና እሞ። ሕዚ ምሳሕና በሊዕና እኒና። ድሕሪ ምሳሕ ለይቐሪ ነገር እንታይ እዩ? ቡና፣ ኦብቪየስሊ። የኢኮኖሚ ዋንጫ፣ ቡና፣ ቡና። ቡና ይትፈቲ ራሂላ? እውነት ኣይትሰቲ? ሻሂ እያ ትሰቲ። ሻሂ ትሰቲ እያ። በቃ፣ ሎማዓንቲ ትሰቲ እያ ማለት ጅምር እያ ሎማዓንቲ። ችግር ቡና የለይ። ወይ ክሞክር እያ፣ ወይ ለሻሂ ክሰቲ እያ። ወደ ቡና ሞክሪ። ቡና ሞክሪ። በይዛኺ። ንምሙካር። እዋ፣ ምፍላሕ ተፍልሕ እያ። ምስታይ ኣለ ትሰቲ። በቃ፣ ሎማዓንቲ ትሰቲ እያ፣ ችግር የብለይ። እምበይ፣ ቡና ተፍልሕ ተላ። አንደኛ። ከመይ ክትብልያ? ጭስጭስ። ፈንደሽደሽ ኢና ነብላ። ብሓደ ተደዊላ ኮይና ከላ፣ ንክሪና። ፈንደሽደሽ ይብላ ኣለኹ ምናምን እያ ትለኪ። እቲ ቅዳሕ እሞ መጀመርያ ኣይትቆፅርን። እዛ ዕጣን ለባይ መፅያ። ዲኮር። እንጀራ እኒኒ። ኣሜን። ይቀረልካ እስኪ። ኣሜን። ትጋበዝልና። ግን ኣብ ከለና ኢንጆይ ንገብር ኣለና። ኣይ ኣስሚ። ጥዑም። ሎም ሎምሲ ካብዞም ሳቲስፋይ ዝገብሩኒ ነገራት ሓደ ቡና እዩ። ቃል ሕጉሰካ ነገር የለይ፣ ያ። ግን እኮ ጥዕና ይኾን እዩ ዶ? ኣይ፣ ኣነ ኣዲክሽን ክህሉ እኒኦ ኢለ ኣይኣምኒ። ኦኬ፣ ሱስ ክሕዘካ የብሉ ግን፣ ሕልፍ ሕልፍ ኢልካ ግን ከም መነቃቅሒ ምስታይ ግን ሓሪፍ እዩ። እንደውም ኣብ ቲክቶክ እንታይ ኢሉ ድየ ርእየ ሓደ፣ በቃ ምሳሕ ሰዓት ምሳሕ በሊዐ ቡና ክሰቲ ተለኹ ሲ በቃ ባንኪ ከይድካስ ኢልካስ ስምኻ ንገሮም እሞ በቃ ልቓሕስ ክፈቕዱልካ እዮም ስምዒት ይመፀለይ። ሃይፐር ይኾን። ኢሉ ልብል ወዲ ነይሩና። ትፈልጦ ትኾና ኢኻ፣ ዝኾነ ጸሊም ወዲ። በቃ ከይድካ ስምኻ ንገሮም፣ በቃ ልቓሕስ ክፈቕዱልካ እዮም ልብል ስምዒት እዩ ልመጸልና። ያን ያህል እየ ቡና ልፎቲ እናበለ ነይሩና። ዝኾነ ቀልዲ ለኮ ነይራትኪ። እንትን፣ እንድሕር ቡና ለይትሰቲ ኮንካሲ፣ እዞም ሽማግለስ ከይትሰዶም። ሃማይ ለይደኹም። ከሽካ ዘይመጸኒ። ብኡ ገይሩ ተዳሂሉ ኸይዱ። ኣይሰቲን እዩ። ብኣጊሩ ኣይሰቲን እዩ ወይ መስለኒ። ከሽካ እዚ። ግን እኮ ከልምዶ ነይረ እየ። ዋላ ፍላሕ ገለ። ደንቢ። ለሚደድ እኒኦ ከኣ። ኣነ ኣይሰቲ ነይረ፣ ጭራሽ ኣይሰቲ ነይረ፣ ግን ኻዝለ ያን ያህል ተኾይኑ እማ ኣነ ግን ምጣብ ኢለ እኒኦ ክግርመኒ። ራሂላ እኮ ተፍልሕ ኢኺ። ደሞ ጥዑይ ቡና ትፈልጥ እያ። ከምዚ ዝጠዓሙ ኣተሓፋፍሱ ምናምን ትፈልጦ እያ። ኸዳሕቶ ሎሚ ኢቭን ይፈልጦ እየ፣ ግን ኣብዛ ምስታይ ትመጽእ ተላ ግን ጨና እዩ ባይ ዘ ወይ ወልፊ ልሕዝ። እዋ። ምስታይ ብላዕሊ። እሞ ከመይ ኢሉ ይሓዘኪ እንድሕር ብዙሕ ግዜ ተፍልሒ? ኣይ፣ ብዙሕ ግዜ እኮ ኣይፍልሕ ኢሉ፣ ብዙሕ ግዜ ስራሕ ግዛ ስለልኹም ኣብዛ ለለኹላ ግን የፍልሕ እያ። ግን እንታይ ኣለ ለኣኸትለይ ብቐዳማይ ዓርከይ ቡና ለይሰትየ። ሃይ ላላ። ንኾነ፣ እዋ፣ ብምንታይ ኢሉ በሃል እዚ ሚስማር መውቅዒ? ሚስማር ይወቅዕ እሞ፣ በቃስ፣ ተለይሰትዩ ቡና ማለት እዩ። ተኳሕኳሐ መሲሉ፣ ስኻይዱ በሪ ይኸፍት እሞ፣ መን እዩ ምናምን እዩ። እንታይ ሰብ ለየለን፣ ናብ ዲኻ ድንግና ቋጥ ቋጥ። ኣብዚ ቲክቶክ እኮ ትረንድ ለወፀ ነይሩ። ዝኾነ ግዜ እወ፣ ዝሎሚ ሰሙን እዋ፣ ቡና ከይትሰትዩ ግዛዕ ሃለፍለፍ እየ ትብል ለኽሲ፣ ሰብ ለሲ፣ ከይትሰትዩ ግዛዕ ኢልካ ትኸዲ፣ ካብኡ ኸስ ሓሊፉኪ እኒአ ንባዕሉ። ዝሃለውለው ትብል የለኺ። ኣይ፣ ሓቂ ምንጋር፣ ላብዚ ከምኡ ደረጃ እኳ ኣይበጻሕናይዋ፣ ግን ቡና ካብዞም ብጣዕሚ ለድንቖ፣ ካብዞም ብጣዕሚ ኣነ ልፈትዮ። ቱ ማች ለሰታይት ይኾኑ ኸይገ። እንደውም ህዚ ሰብ ገዛ ምናምን ሓዱሽ ሰብ ገዛ ተወፂኡ፣ ሓፍተይ ህዚ ገዛ ትወፅእ ተላ ሓዳር ገይራ፣ ፈናጅል እየ ሒዘላ ኸይደ። ብጣዕሚ ተፈትየ ፍንጀል እዩ ንዋንስ። ከም ምሳሌ እንትን ዓለኒ። ሓቦሊ። ነገሩ ኣብ ፕሮሰስ እንዲኽን ነርኺ። ሒዝክላ ትኸዲ። ግዴታ እዩ፣ ክጽበ እየ። ራሄላ እንታይ ምበለትኒ ብቐደመ? ሓዳር ክገብር ተኢለስ እንታይ ኢኻ ሒዝክለይ ትመጽኢ ኢላትኒ። እንታይ ሕሸኪ ይብላ ኣለኹ። ፍርጅ እያ። ኣነ ለዲ ምሳኹም ክቕመጥ። ሓዳር ወፂሞ ተሙ። ኣነ ቡና ይሰቲ ተኢለ ኣነ ፍርጅ እየ ከምጽእ። ፍርጅ ተምጽእለይ። ከዚ ንኣብነት ሲ፣ ኣዕርኽተይ እንዲኽንዋ፣ እዛ ገዛ ሳፖርት ትገብራኒ እየ ክንወዳ። በቃ ንሕና እሞ ድሕሪኡ በቃ። ፍርጅ ለይሓዝኺ ኣይትመርዓይ። ሲጀመር ፍርጅ ለይሓዝኺ ስለምንታይ ኢኻ ትምርዓዊ? ተምጽእለይ። ፍርጅ ከይሓዝኩ ደሞ ጠጠው ኢለ ክነብር፣ ሕደ ግባእ ሲ። ሓደ ክፍሊ ገዛ ላዕለ ትፈልዩ ንትኾን። ኣነ ይቸግረክም፣ ፍንጃል ክፋትሐኪ እየ ችግር። ኣነማ ፍርጅ። ኮስተር ኢላ እኮ ኣለላ። ወይ ዝኾነ። ዝኾነ ግዜ ሲ ላሕመመኒ ቡና ላብዛሕኩም። ራሄላ እኮ እንታይ ድያ ጀሚራ? ቡና ሰቲኺ ዲኺ ትለኒ። የሰተኹ። ሕመማ ሓቢያ ከይሰት። ካብ የመና ምጥቃም እኮ እዩ። ለይበልዓኻ ምስታይ ጨጎራ እዩ። ጠሚ። ዝኾነ ደመ ይወርድ እዩ እና። ኦኬ። ለበይ ግን ይኸድ። ሃሙ ንሃሙ ወሲኻ ሲ፣ ለለ ሻሂ እኒኦም ሳይ ትወፅእ እያ። ስራሕ፣ ዝና ሻሂ ታይም ንወፅእ ተለና ሻሂ ትውስኽ። ሰውየ ቡና ሻሂ ምሳሕ ከይዳ ለለ ቡና ግን ሰትያ። ብፍቃደኝነት በቃ ጨጎራኻ ኣብ ዝኾነ ምቅጣል ይልባል። ኣይ፣ ስኳር የላ ብዛሕ ኾና፣ ልመዓልቲ ሓንቲ ግዜ። እዚ ምምሕያሽ። 4 ሰዓት ሻሂ፣ 6 ሰዓት ቡና። ስኽላ ሓደ ግዜ፣ ስኽላ ውረዲ፣ ስኽላ ሓንቲ ይወስድ። ኣብ መንገዲ ንጋነ። መንገዲ ንጋነ፣ ባላንስ ትገብር ኣለና። ያ። ስተይ ቡና ክንሞ። ድሕሪ እዚ ናበይ ኢኽና? ቡና ክንወስድ ዳኻ? ካስትል። ካስትል። ካስትል ከይድና። ጨዋታ ጌም ክህሉ እዩ። ጨዋታ ጨዋታ እኒኦ። ሼር ንገብረኩም ኢና። ቀዳምና፣ ቀዳም ነብስላ ኢና ምሳና። ኣይድብረኩም። ቀዳም ዓባይ። ዓባይ። እወ። ምስ ሓዋ ስለህ። ሊሎ፣ ሊሎ። ካብ ቡና መልሲ ኸዚ ናብ ካስትል መፂና እኒና። ካስትል ስፓትና እዩ፣ ሓሪፍ ስፓት እዩ። ኩሉ ግዜ ንጥቀመሉ መዝናነዪሉ ስፓት እዩ። ከመይ ትሪኦ? ብዘይካ ቁሪ ማለት እዩ። ኣይ፣ ካስትል ደስ እዩ ልብል። ኣነ ዳርጋ ኩሉ ግዜ፣ ዝኾነ ናይ ስራሕ ይኹን፣ ዝኾነ ክዝናነም ይኹን ካስትል እዩ ልቐለኒ፣ ወይ ካስትል ወይ ዮርዳኖስ ብሉ ይኹን ተግኒነ። እዚ ኣጋጣሚ እዚ። ኣይ፣ ሓቂ እዩ። ኣነ ለ ካብዚ ቁሪ ውጪ ደስ በሃሊ ንፈትዮ ቦታ ኢና። ኩሉ ሻዕ ምዝንናይ ለፀጥ ለለ ቦታ ስለ ዝኾነ ኩሉ ግዜ ሓሳብካ ኮሌክት ንምግባር ሓሪፍ እዩ። ኸዚ ለሊ ዝንጫወቶ ጌም ሓሪፍ ስፓት እዩ ለመሪፅናዮ እኒና። ኦፍ ኮርስ ሎማዓንቲ ጌም ክህልየና እዩ። ኢንጆይ ንገብር ኢና ንእሽተይ ለመስሓቂ ጥያቄታት እኒአው። በዚ ኣጋጣሚ እዚ ዝኾነ ሼር ንምግባር ሰባት ልክፈልጡና ተመልከትና ቤተሰብና ልክኾኑ መን እየን ማለት ንእሽተይ ንምፍላጥ ላክል ጥያቄታት ኣብዚ ኣዘጋጂና እኒና። ብዕፃ መሰረት ላልዓልና ክንምልስ ኢና። ለይመለሰ ሰብ ቅፅዓት እኒአዎ። ቅፅዓት ክህልዮ እዩ። ካብኡ ግን ብደረቁ ይኾነ ቀዳም ኢልና ኢና እና ሜስና ላሰተና ምናምን ፋፈሽ ንብል ኢና። ቀዳም ቀዳም ትመስል እኒዋ። ቀዳም ዓባይ። ናብ ዓመት ሰሙን ለእዩና ሜስስ ደስ ኢልና ወዶ ሉኢና ንሰት። ፌቨራይት መስተኸ እንታይ እማ? ኣነ ብዙሕ መስተ የላ ኮይና። ፔፕሲ። ኣነ ለይነግረኪ። ካብ ተኾይኑ ፔፕሲ። ፋንታስቲክ። ሰላም ዶ? ሰላም። ደህና ዲኺ? ጽቡቕ። ሜስ እኒኦ ድዩ? ሰለስተ። ሰለስተ ሜስ። እሺ፣ ቴንክ ዩ። እና ላብ ጨዋታና ዶ? ብደንቢ። ብደንቢ። ጫና። ይከፈት። ይከፈት። ናብ መጀመርያ። ሜስና ለመፅያና እያ። እሺ፣ ቴንክ ዩ። ቴንክ ዩ። ቴንክ ዩ። እሺ። ችርስ። እንታይ ኢና ኸነ ኣተሓሕዛ ምናምን እኒኦ ድዩ? I don't know. ካብ ምስታይ ኸ? ያሚ? ያሚ፣ ያሚ። ደስ ይብል። እሺ። ጭብጨባ ግን ይውሕድለይ። ዕልልታ ምናምን የለይ። Oh my goodness. ሎማዓንቲ ግን ሓሪፍ መዓልቲ ኢና ንውዕል ኣለና። ከምዚስ ብዙሕ ጌርና ነርና። ኣቂድና ኣለና። ቀዳም ቀዳም ትመስል እኒዋ። እሺ። ከቢድ እዩ። ጥርሓ እያ ምንም የብለይ። እሺ፣ ብጣዕሚ ዘስሓቐኪ ዝሓለምክዮ ሕልሚ እንታይ እዩ ኢሉ። እሺ። ለስታውሶ ሕልሚ የለይ ካብ ልገርም ግን ሆረር ፊልም ብጣዕሚ እየ ልፈቱ ነይረና። ሪአ ሃሪሰስ ዝኾነ በቃ ልዝ ላረኽዎ ነበርኩ ልመስል ነገር ሓሊመ ደንጊፀ ልተልዓልኩሉ ሞመንት ነይሩና። ሜቢ እሱ ለፍርሕ እዩ፣ ኦፍ ኮርስ ለስሓ ኾነ ግን እሱ ነው። It doesn't make sense. ሰንስ ኣይህብ። ዴር። ኢልኸ? ና መርሲ ድምፃ ብጣዕሚ ደስ ልብል። ሕልሚ ነይኒ ኣስታውስ። No. ኣስታውስ ሕልሚ። ቀደም መርሲ ዋይ ስንተኛ ክፍሊ ኢና ንፋለጥ? ብጣዕሚ ብሓደ ኢና ዓቢና እና ካብ ምፍላጥ ሳልሳይ ኢና ንፋለጥ። ግን ሞር ፍሬንድስ ዝኾንናሉ ሻብዓይ። ማርያም ቅድሚ ይኾናይ ኣቕሪብክለይ። ቤስት ፍሬንድስ ኢና ነርና ካብ ቀደም እና ትዝምርልና ነርኺ፣ ትደርፍልና ነርኺ ምናምን። ድምፃ ብጣዕሚ ደስ ዝብል። ደርፊ ትደርፍ፣ ትዝምር፣ ትገጥም እና ግጥሚ ደፍተር ነይርዋ። ኣይተሓተመ ኩሉ ግዜ ማእዚኦም ልሕቶም እየ ልብላ። በል በል። ሓደ ካብኣቶም ወይ ግጥሚ ወይ ደርፊ። ግጥሚ ዶ ይሕሸኒ? ያው ንሕግዘኪ ኢና ካብኡ። ቼክ ክገብር ግጥሚ ይሕሸኒ። እሺ። ኣምሓርኛ ግጥሚ እዩ። እሺ። ጣት ገማ ተብሎ ይብል። የቀደምት አባቶች አባባል ወስጄ ጥልቁን ስመረምር ደርሶብኝ በደጄ ሊያሳዩን መሆኑን የፍቅርን ቅኔነት ጥግም እንደሌለው መድረሻ አልባነት ጣትህ ከሚቆረጥ ያንተ የሆነውን ገርሞኝ መምረጣቸው ዝንታለም ስቃይን እኔም ስወስነው ኖሬ ስንገዳገድ ምርመራው ቀጥሎ ሳወጣና ሳወርድ ጣት ገማ ተብሎ አይቆረጥ ነገር ያሉትን ረግጬ ከልቤ ስማከር ባክመው ባክመው ካልሆነልኝ ደህና ወደ ሌላም አልፎ ሳያስቀረኝ መና ትልቁን ህመሜን ለዛሬው ታምሜ ጤናን መርጫለሁ ነጌን አክሜ የገማው አውራ ጣት ሳይቆረጥ ቢቀር የአራቱም ጣቶቼ ጤና ከሚሸበር በጊዜ ቆርጬ ነጌን ላለምልም ጣት ገማ ተብሎ መኖር አይቆምም ይብል። እዚኣ እያ መርሲ። ጣት ገማ ተብሎ ናብ ባዕልኻ ዝኾነ ነገር ይበሃልና ሓደ ሓደ ግዜ ለለ ኣነ ብካሊእ ኣንግል ክሪኦ ተለኹ እዛ ንእሽተን ሕማም ሎማዓንቲ ሓሚምና ልለይ ምውጋድስ ዝኾነ ብዙሕ ግዜ ንሳቀዮ ነገር እኒኦና እዛ ዝተበላሸየት ወይ እዛ ሓመመት ቆሪፅኻስ ጥዕናኻ ምሕላው ይከኣል እዩ ካብ ልል ኣንግል ዝረኣኽዎ እዩና። ሓሪፍ። አንደኛ። ደስ ይብል። Thank you, thank you. ሓዚ። ብዚዘር? እዋ። እሺ። እሰይ ደስ ዝብለኒ ሕቶ እዩ። ኦኬ። ንሓደ ዓመት ሓደ ዓይነት ምግቢ ጥራሕ ምብላዕ ተትፍቀደልኺ እንታይ ምመረፅኺ? ቀሊል ቀሊል ጥያቄ። እሺ፣ ንዓይ ዝኸውን። እንታይ ክትብሊ? እንታይ ጥያቄ እኒአዎ እዚ? ስጋ ስጋ። ጾም ተኾይኑ ከማኸል። ኧረ በስመ ኣብ፣ ጾም መን ኢልኪ እዩ? እንታይ ዓይነት ምግቢ ትበልዒ እያ? ክትፈትዩ ስጋ? ስጋ። ኣይስልችየኪ? ኣይስልችየኒ። ይከፈት። ከመይ ጌርኪ ጠቓሊልኪ? ይከፈት ይከፈት። ብናይ ባዕልኺ ድኽመት ንባዕልኺ ዝተጎዳእክሉ ወይ ዝጎዳእክሉ ኩነታት ነይሩ ዶ? እንታይ ነይሩ? መዓት ክህሉ እዩ። እወ። ደስ ዝብል ሕቶ እዩ። ፈታኒ። ግን ሲሪየስ እዩ እኮ ክኾን ዶ? ያ ግዴታ። እሺ። ብናይ ባዕለይ ድኽመት እንትን ሕዚ ሲ ቅድሚ ልባዕልኻ ሲ ኢቭን ፋሚሊ ክኾን ይኽእል እዩ ዶ? ኣነ መጀመርያ ልባዕለይ ትፈትዩ እየ ካሊእ ሰብ ምፍታይ ልኽእል። ትኽክል። እና ኣብ ዝተፈላለዩ ቦታ ምስ ዝተፈላለዩ ሰባት ንጋነው ዶ? ካብኡስ ሕድሕድ ለውግዖ ወግዕስ ከምዚ ዶ ተርጊምዎ ይኾን? ከምዚ ዶ ይመስሎ? ምናምን ይብል እሞ ኢቭን ዋላ እዚ ሰብ ለይኮረይ እዚ ትማሊ ከምዚ ዝበልኹ እኮ ምትሓስዮ ነይረ እዩ። ማርያምን እስካዕ ክንዱ እየ ልጭነቕ ነይረ እና ኣይ ቲንክ እሱ መስለኒ ልባዕለይ ካብኡ ብጣዕሚ ቢዚ ይገብር ምናምን ኢነርጂ ኣብ ለይድሊ ቦታ ይባኽን ነይረ እና ልባዕለይ ልጎዳእክሉ ግዜ እሱ እዩ ነይሩ። ካብ ቤት ብፃሕ ምናምን ዶ? እሺ፣ ተገይረዮም ኣይሳኽዑለይ ትብልዮም ነገራት እንታይ እንታይ እዮም? እሺ፣ ተገይረዮም ለይሳኽዑለይ ቀደም ቢዝነስ ኣይሳኽዐለይ ኢለ ይሓስብ ነይረ። ኦልሬዲ ኮሚኒኬሽን ብዙሕ ኣይኮንኩ ነይረ ምስ ሰብና፣ ምስ ለይፈልጦ ሰብ ብዙሕ ኮሚኒኬሽን ሓሪፍ ኣይነበርኩ። ድሓረ ኣማሒሸዮ እየ ሓሪፍ ለኾይነ እዩ ማለት ናይ ኢልካ ትሕዞ ተለኻ ትስተኻኸል ኢኻ። ግን ካሊእ ስቲል ለይሳኽዐለይ ግን ተመሳሲልካ ምሕላፍ ምናምን ንእሽተይ ለይሳኽዐለይ ነገር ተሃለይ እሳቶም እዮም ማለት እዩ። ኣሪፍ። ራሄል። ወይኔ እሳ ተትኾን። ዘለኽዮ ድየ? ዝኾነ ነገር ወዲቑ። ችግር የለውም። እዞም እሺ። ጠይቀና ኢና። ክራሽኺ፣ እሺ። ክራሽኺ ንገርና። ክራሽኺ ንገርና። ስለ ክራሽኺ ንገርና። ካብ ምንታይ እዩ ክራሽ ክብሎሽ? ጀነራል በቃ። ካብ ዝኾነ ይኹን። ብቻ መን እዩ ነይሩ ለ? ንፈልጦ ዲና? እንታይ ኢኺ ኸ ገይርኺ? ኤምሲ ሲያምሪን ትፈልጦ ዶ ትኾና? እውነት? ያ። እወ፣ ኤምሲ ፊልም ነይርዎ ዶ? እወ። ኣልደወለም ልብል ፊልም? እወ፣ ኣልደወለም ልብል ፊልም ነኒዎ፣ ደርፊ ቪዳ። ነኒዎ። ቪዳ ቪዳ። ነኒዎ። እወ፣ ብኡ እየ ትፈትዮ ኢኺ? ብጣዕሚ እየ ዝፈትዮ። እውነት? ኤምሲ ሕዚ ኸ? ሲያምሪን። ብዙ ሕዚ ብዙ ኣጋጣሚ ኤምሲ ሲያምሪን። ትፈትዮ ኢኺ? ይፈትዮ እየ። እውነት? ያ። እሺ፣ ኣይ ቲንክ እዚኣ ዶ ትሕሸኒ? ቁሪ ግን እኒኦ። ቁሪ እኒኦ። ትለኒ ነይሩ። ኣዕርኽትኺ ለይፈትዮ ወዲ ዴት ጌርኺ ትፈልጢ ዶ? ንፊውቸርኻ ኢሉ ኢለና። ኣነ እንታይ ይኣምን መሲልክን? ለኣመንክዎ ነገር ይገብር እየ። ኣዎ። ሕዚ በቃ ትፈትየዮስ ተኣሚነሉ ምንምስ ኣይመስለኒ። ሕዚ ቤስት ኣዕርኽተይ ዋላ ኾንክን ኖኖ ምናምን ሆም ዋላ ገጢምና ይፍለጥዋ። ግን ኖኖ ምናምን ዋላ ተትብላንስ ኣይሰምዕ ኣነ። ዝኾነ ተሓሲብካሉስ ድፉን እዩ፣ ኣይትሰምዐናይ። ተስፋ ቆረጣ እዩ እኒኦ። ተስፋ ቆረጣ። እንታይ ድዩ? እንትን ለ እዩ ባ፣ ሳፖርቲቭ ለ ኢኻ ትኾን ለለካ ዶ? እሺ፣ ኣብ ዝኾነ ፖይንት ምናምን ክኾን ይኽእል እዩ፣ ዝኾነ ሰንስ ክህብ ይኽእል እዩ። ካብ መጀመርያ ግን ሲ ከምዚ ኣይ ኖ፣ ነዚ ሰብ እዚ ሕማቕ እዩ ምናምን ነገር ተባሂለስ ወይ መእመኒ ሪዝን ክህልዮ እኒኦዎ፣ ከምዚ ከምዚ ኮይኑ፣ ከምዚ ተፈጢሩ ምናምን ኢሉ መእመኒ ምኽንያት ክህሊ እኒኦ እምበይ ልምፍላጥ ኢኻ ወደ ዴት ትኸድ። ስለዚ መጀመርያስ ኣነ እየ ሜን ኣክተር ክኾን ለለኒ። ትኽክል። እና ገጢምኒ ይፈልጥ፣ እግዚኣብሔር ይመስገን። ብጣዕሚ ጨዋታት እየን፣ ብጣዕሚ እኖም ደፌኒ ንስዳ። ድሕሪ ሕዚ ሲ ተስፋ ቆረፃ እዩ እኒኦ። ተስፋ ቆረፃ። ከይትሓስቦ። ከይትሓስቦ። ተሃሊለ። ኣይ፣ ኣይ፣ ኣይ። ሓንቲ እያ ጥያቄ። ሳይድ ላቭ ሒዝኪ ይፈልጥ ዶ? ኣይ፣ ኸዞና ላቭ ስተር ኢለን። ላቭ ላቭ ይመጽ ኣለዋ። ፍቕሪ። ሳይድ ላቭ ሒዝኒ ኣይፈልጥ፣ ብሳይድ ላቭ ላይ ኣይኣምኒ ኣነ ፐርሰናሊ ማለት እዩ። ምክንያቱም ፍቕሪ ማለት ኣነ ካብ ኤክስተርናል ብልበለፀስ ና ውሽጣዊ እንትን እዩ ኢለ ይኣምን። ሰኣት። እዛ ስለ ድሌታ ጥያቄ ኣይ፣ ክትኮን በላዒ። ጽቡቕ ነይሩ። ኣይተረደእትኒ እዛ ጥያቄ ግን። ከረንትሊ ዘለኽዮ ፊሊንግ ብደርፊ ግለፅዮ። እንታይ እሞ ለይምምራር እየ ልብል ካብ መጀመሪያ ኣነ ሓቂ ምንጋር። ግርማ ዝዓሰሎ። ቁመታ። ዕፅፍ ዝርግሕ ዝብል ሓለንጊ ፀብዕታ። ደሃያ ዘይምኖ ኸደረይቲ ሕብራ። እታ ጓል ሃገረይ ካብ ልበይ ዘፍቅራ። ጥዕምቲ ፀባያ ሕማቕ ዘይወፃ። ኣላ ኣብ ኣካላተይ ኣብ ደመይ ሰሪፃ። ትምፃእ ምሳይ ትኹን ካባይ ኣይትፈለ። ኣብ ገዛና ኣትያ ምስ ስድራይ ትላለ። ብጣዕሚ ደስ ዝብል ንላይፍ ማለት እዩ። ትኽክል። እሺ። ታረኛ። መን እዩ? ናይ ይኹን ኢንጆይ ነገር ሆነ ይኹን። ስለኛ ሓጊዝና ሰለስተ ኢና። ኣይ ደስ ይልብል ኢለ እኮ እየ። ሰባት ስለ ናይ ክለለዎም ዝተሰሓሓተ ኣመለኻኽታ እንታይ እዩ? እዚ ብጣዕሚ ክናገሮ ዝደሊ ነገር እኒና። ኣብ ዝኾነ ሰዓት I don't know ካበይ ከም ዝመፀ ይፈልጥ እዩ። ብጣዕሚ ኣግረሲቭ ሰብ ኣይኮንኩ። እንዶም ብጣዕሚ ናይስ ክኾን እየ ወደ ልሙክር። ከምዚ ዋላ መልሲ ኣብ ለይድሊ ነገር ሲ ላብራህራህኩ እየ ለባዕለይ ኢለ ግን እውነት፣ እዚ ሰባት ወደ ስለ ናይ ካልእ ይፈልጥዎ እዩ። ልልፈልጡ ንሰባት እየ ኣነ ከምዚ። ለይፈልጠካ ሰብ ሲ ብጣዕሚ ኣግረሲቭ፣ ትዕቢተኛ ምናምን ክመስሎ ይኽእል እዩና። ሱቕ ክብል ይኽእል እዩ ኣብ ዝኾነ ቦታ። ሱቕ ልብለሉ ምኽንያት ግን ለዋግዖ ነገር ልሓሰብኩ ካብ ለውግዕ ሱቕ ማል ስለ ልቐለኒ እዩ። እምበይ ብጣዕሚ መፍርሒት መደንገፂት ምናምን ኣይኮንኩ እየ ወደ። ኦኬ። መዓዝ እንትወዲ ንርኢ? ብባዕልኺ ፕራውድ ዝኾንክሉ መዓልቲ። ኦኬ። ብባዕለይ ፕራውድ ዝኾንክሉ መዓልቲ? ሜቢ። ማስተርስ ኢለ መዓልቲ። ምኽንያቱ ከቢድ ሞመንት እዩ ነይሩ እዚ ሞመንት እና ኣብ መንጎ ብዕፅዋይ ከባይ ምኽንያት ትምህርቲ ተቋሪፁ ነይሩ። ወተት ከባቢ ኢና ጀሚርናዮ እና፣ ኢቭን፣ ሃይለኛ ግፋ፣ ሃይለኛ ብጣዕሚ ከቢድ ሞመንት ላሃለየ ኢና። ኢቭን ተሲስ ላሰራሕና ነይርና፣ ኢንተርኔት ኣይነበረ ምናምን እና ኢቭን እዚ ተሲስስ በቃ 100%ስ ብስነ ስርዓት ዝሰራሕና፣ በቃ ባዕልና ፉሊ እንትን ዝሰራሕናሉ ኢና። ብጣዕሚ መቸገሪ ነይሩ። ኣነ ለካልኦት ና ጎኒ ካልኦት ችግራት ለነይሮም ናብዚ ሞመንት እሱ ማለት ዝሰርሐሉ እንትን ላይ ኣይኮን ኮይኑ ነይረና። ብቻ ብጣዕሚ ብከቢድ ከቋርፆ ስለለይደለኹ ብቻ እዩ ኣብዚ ሞመንት ቀፂለዮ ሰሪሐዮ እና ማስተርስ ኢለ ሓዝኩሉ ሞመንት ብጣዕሚ ደስ ለለኒ ብባዕለይ ኢለ። ደስ ይብል። ኣዎ፣ ዓብዪ ነገር እዩ። ስለዝመለሰት። ኣዎ፣ ስለዝመለሰት ቀናት ኣይመስልኒ። ነግራም ምዃን። ኣብ መንገዲ ረዲኒ ጥያቄ። ኣብ ፐብሊክ ዝተዋስኹሉ ኣጋጣሚ ንገርና። መዓት ኩሉ ግዜ ይፅብቕ፣ ኩሉ ግዜ። ነግራም ምዃን። ራሄል ሕደጊ። ጥያቄ። ልቢ ግበሪ ደይ ትባስ ይብላ። ተረዲዎ ኢላ፣ ባኸ ድምስሩጥ። ከምዚ፣ ኣይ፣ ከይትኣምኑ እውን ከምዚ ንላ ከለና የመና ነግራም ይኾን ኮይ። በዚ ግዜ ታክሲ ዓማዊል እዮም ንምድራቕ። እሳቶም ለኣየሕልፉ፣ ኣነ ለኣየሕልፍ እዩ። ዋላ መልሲ ተኾይነ ሲ፣ ከምዚ ችግር የብሉ እንድሕር የብለይ በቃ ካብኣቶም ሲ ንኾነ ምላሽ እየ ዝፅበ። የብለይ ተይልንስ እሾ ሽሩፍ የብሉ ማለት እዩ ኢላ እንትን ክኣምን ይኽእል እየ። ከምዚ ግዴታ ግን 15 ተኾይና ታክሲ ሲ እንድሕር መልሲ ከይምልስለኒ 20 ክብለኒ የብሉ። 15 ምዃና ፈሊጡ ሲ መልሲ ግን የብለይ ክብለኒ እኒአዎ። ድሕሪ ሕዚ ክፈልጡ እዮም፣ ክስተኻኸሉ እዮም። ግን ያን ያክል እንትን ይኹን። ቀይኒ ከልዕሎ ዘይምኻል ወይ? ኣይ፣ ብንፋስ እዩ። ካልኣይ ውፂና ሂዲና ኢለኩ እያ። ካልኣይ ተፃሒፉ። ኣብ ሪሌሽንሺፕ ሰባት ኢግኖር ዝገብርዎም ሬድ ፍላግስ እንታይ እንታይ እዮም? ለኣኺ ሬድ ፍላግ ትብልዮም ሰለስተ ነገራት ጥቀሲ። እሺ፣ ሓደ ሰብ ጓል ስለ ዝኾነት ጥራሕ ይኾን እዩ ወዲ ክቐርባ ለሎ። ጓል ስለ ዝኾንኩ ኣነ ብና ጓላት ሳይድ እየ ወደ ልቐርብ። ስለዚ ኣነ ሲ፣ ኣነ ኣስሊ እየ ወዶ፣ ራሄል ራሄል እያ፣ መርሲ መርሲ ኢኺ። ስለዚ መን ምዃንናስ እርስ በርስናስ ንፈላለ ኢና፣ ሓደ ይኾንናይ። ትክክል። ስለዚ ዝኾነ ሰብ ላብ ራሄል ክመፅእ ተሎ ራሄል እዩ ክፈቱ ለለዋ፣ ላባይ ክመፅእ ተሎም ለኣይ እዩ ክፈትየኒ ለሎ እምበይ ጓል ስለ ዝኾንኩ ጥራሕ ክመፅእ ሰብ የደሊ። ሓደ። ክልተ፣ ሬድ ፍላግ ፋሚሊ ክኽብር እኒአዎ። ምክንያቱ ለኣየ ለኽብር ፋሚሊ ለኽብር እዩ ክኾን። ትክክል። ወዶ፣ እንደውም ቅድሚ ክልቲኤን እንደገና እግዚኣብሔር ዝፈርሕ ክኾን እኒአዎ። ምክንያቱ እግዚኣብሔር ለይፈቱ ሰብ ማንም ሰብ ክፈቱ ኣይኽእል ኢለ እየ ዝሓስብና። ቅድሚ 10 ዓመት ዝነበረት ስኺ እንታይ ትመኽርያ? እሺ፣ ቅድሚ 10 ዓመት ዝነበረት መርሲ ዝመኽራ ነገር፣ ሰባት ተለይደልዮም ኣይቕየሩ እዩ። ኣብ ለይ ቦታይ ሰባት ልክቕይር ብጣዕሚ ብዙሕ ዝሞከርኩሉ ሞመንት ነይሩና። ሰባት ክደልዩ ተለዉ እዮም ዝቕየሩ። ብቻ ኸዚ ብጣዕሚ ኣስተኻኺለዮ ኣብ ለይኾን ነገር፣ እወ፣ ኣብ ለይኾን ነገር ኤነርጂ ኸዚ ዌስት ኣይገብር። ብጣዕሚ ኸዚ ካብ ዝስስዐሉ ነገር ተሃልየ ኤነርጂ እዩ። ኣብ ህይወትኺ ከይገጥመኪ ትፈርሕዮ ነገር እንታይ እዩ? ሲሪየስ ሲሪየስ ዝኾነ እዩ ዝመፃና እዚኣ ለለ። ኣየ፣ ከመይ ሲሪየስ ምዃኑ ተረዲእዎም ማለት እዩ። ሃለውለው እዩ ዝብሎ እየ። ብዙሕ ለፍርሐኒ ነገር እኒኦ እዩ። ካብኡ ግን ብዙሕ ግዜ ንባዕለይ ኢላ ትጨነቑ ክለግንዮ ነገር ሲ በቃ ምስ ፋሚሊ ዝተተሓዘ እዩ ኩሉ። ሀዚ ኣነ ፐርሰናሊ ክዓቢ ተለኹ መዓት ነገር ገይሮም እዮም እንትን ገይሮምንና ከምዚ በዓል ዕዳ ዝኾነ ዓይነት ሰብ የለ ከምኡ እዩ ዝስምዐኒ። መዓት ነገሮምስ ወሲደሎም እየ ናማኒ ማለት እዩ። እና ሀዚስ ከምዚ ተማሂረ ምናምን ስራሕ እንደገና ዝኾነ ስቴብል ትኾን እኒኤካ ግዛዕና ዝኾነ ለይገበርኩሎምስ ከምዚ ክፉእ ነገር ከይኮኖም ሓሲበ ባዕሉ ዝበኸይሉ ግዜ ስኒና በቃ ዝኾነ ነገር ክኾነ ይደሊ ሲ ለፍርሐኒ። ካብኡ ለለ ምስ ባዕልኻ ምበኣስ ኢለ ከምዚ ብጣዕሚ ከቢድ ኣብ ነገር ህይወት ብጣዕሚ ዝኸበደ ነገር ባዕልኻ ምስኣን እዩ። የስ! ማርያምን ወሳ። ጥያቄ ሕቡእ ታለንትኺ እንታይ እዩ? ሕቡእ ታለንት እንታይ እዩ? ኣነ ሙታይ ታለንት እኒለ። ራሄላ ብጣዕሚ በቃ ለድንቐላ ሕቡእ ታለንት እኒዋ በዚ ኣጋጣሚ እዚ። በይዛኺ ድምፅኺ ትፈልጥዮ ኢኺ። እንታይ ድዩ? እዝነይ የንቀሳቕሳ እዩ ሓደ በዓልትና። እሱ ድዩ ታለንት? ተንቀሳቕሶ እያ እዝና ልበይኑ ከምዚ ገይራ። ዝኾነ ግዜስ ናብ ዋጋ ኸዋስ ኣብ ማእኸል እያ ትንቀሳቐስ፣ ትንቀሳቐስ ኣላ እዝና። ክልቲኡ ይንቀሳቐስ ማለት እኮ ይኾነ እዩ። ሓንቲ እዚኣ ድያ ትንቀሳቐስ? እዚኣ እያ እታ ላብዚ ዝርሞ ራሄልዋ። በይዛኺ፣ በይዛኺ። ኣረ ሕደጊ። ኣቕርብ ኣቢልኩም ሓዝዋ ኢኹም፣ እሺ፣ ተንቀሳቐሰልኩም እያ። እንታይ ምኮን እየ ዋይ፣ መሪፅኺ ግዛዕ እኮ እዩ። ሲቹዌሽን ትመርጥ ድያ? እንታይ ንገብር? እንታይ ንገብር? እንታይ ድዩ ትእዝዞስ ትኽእል እያ እዝና። ወለ መጀን፣ ወለ መጀን። ምስ ዝቑርኻስ ኣብኒ እያ ሓቂ ነገር የለን። እንደውም ዝቑሪ እኮ ባዕሉ ከንቀሳቐሶ እዩ ዝግባእ ነይሩ። ርኢ። ኣርና ነይ። ይንቀሳቐስ ኣሎ። ኣይትንቀሳቐሲ። ብቻ ይንቀሳቐስ። ዋይ በዓልቲ። ናብ መወዳእታ ጥያቄ፣ ብቆልዓኺ ዝኣመንክሉ ዘይረብሕ ነገር እንታይ እዩ? እንትን እዝኒ ቆራፂ ክመፅእ እዩ፣ እዝኒ ክትቆርፆ እዩ። እውነት። እና እዝኒ ከይቆረፅ ኩሉ ግዜ ስርዓት ይገብር ማለት እዩ። ካሊእ መፈራርሒ። ካሴዋይ ማለት እዩ። እነይ ዝኾነ ነገር ግዝእለይ ይብላ እሞ፣ ፀሓፍዮ እሞ ሎተሪ ክበፅሐኒ እዩ ዝወርሒ እዚ፣ ክገዝአልካ እየ ትብለኒና። ናብ ማን መሲልኒስ መዓት ነገር ይፅሕፍ ነይረ፣ እዚ ጫማ ምናምን፣ ዝደለኽዎ መጫወቲ ምናምን። እዚ ሊስት እኒአ ድዩ ሕዚ? ሕዚ ምስ ዓበኹስ በቃ ድያ ኣታሊላት ንቐረ። ኣይ፣ ክበፅሓ እዩ። ኣቕምጥዮ ብቻ እዚ ሊስት ዝገዝአልካ እየ። ዋይ፣ እንድዒ፣ ሕዚ ኣበይ ክግነ እዩ? እና ፃንሒትና እዚ ይመስል ነይሩ። ቀፃሊ ሰሙን ካሊእ ፕሮግራም ለለ ሒዝና ንመፅእ ኢና። ዝተፈላለዩ ነገራት ላይፍ ስታይልና ሼር ንገብሮም ኢና። ዋላ ብዝተወሰነ መልክዑ ነዕርፈሉ ነገር ክኾን ይኽእል እዩ። ወይ እንደገና ዝኾነ ስራሕ ክንሰርሕ ኣብ ዝደለናሉ ግዜ ክኾን ይኽእል እዩ። ይምጥን እዩ ኢልና ዝሓሰብናዮም ስራሕቲ ሼር ክንገብሮም ኢና። ቤተሰብና ለኾንኩም ሼር፣ ላይክ፣ ማለት እዩ። ሎማዓንቲ ለ ሃም ተምሃርኩምሉ ሃም ተዝናነኹምሉ ተስፋ ንገብር። ሎማዓንቲ ሞር ለምዝንና ኢና ኣተኪርና ቀዳም ስለ ዝኾነ። ሞር ለድሕሪ ሕዚ መምሃሪ ፕሮግራም ስለ ንሰርሕ ኢልና ኢና እና ሎማዓንቲ ምሳና ፈታ ሃም ዝበልኩም ተስፋ ንገብር። ሸባ ሚድያ ሰብስክራይብ ምግባር ኣይትረስዑ ኢኹም። ኔክስት ብካሊእ ፕሮግራም እስካብ ንጋነይ።